ኣብ ኤርትራ ብጀነራል ትምራሕ ቤተ ክርስቲያን እምበር ብቀሺ፣ ብጳጳስ ትምራሕ ቤተ ክርስቲያን የላን። ሃይማኖት ናይ ሃይማኖታውያን እዩ። ወለደይ፣ ተንስእ ተቓለስ፣ ተንስእ ተቓለስ፣ ነዚ ዓማጽ ስርዓት ይኣክል በሎ፣ ይኣክል ዓመጽ፣ ይኣክል ስዕል። ሕጊ እንዳጠሓስካ ብዛዕባ ሕጊ ክትዛረብ ጽቡቕ ኣይኮነን። ፖለቲካ ትምህርቲ የድልዮ። ዝኽበር ሕጊ ተልዩ ኢኻ ተኽብር። ኤርትራውያን ኣብ ፈቐዶ ሃገራት ተበታቲኖም ዘለዉ ብሰንኪ መን እዮም? ኣነ ውፉይ ግልጽ ከብሎ ከሎ ኣብዚ ውሽጠይ ዘሎ ኩሉ ስለ ዘውጻለይ ሃህ ኢለ እየ ዝሰምዖ በቃ። ብዘይ ኤርትራ ድማ ምንባር የለን። ንስኹም ኢኹም ነቲ መንግስቲ ኣጆኻ ኣለና እንዳበልኩም ተብልዎ። ኣይመስልን እንተተባሂሉ ድማ ጽቡቕ መረጻ ይካየድ። መፍትሒታ እኮ መረጻ እዩ። ተመራረጹ። እዚ ሓይሊ እዚ ናብ ስልጣን ከይምለስ ግን ኩሉ ጻዕሪ ክገብር እየ። ብዘይ ሚድያ እተው። ሚስጥር ካብ ህዝቢ ዝሕባእ የለን፣ ገለ ገለ ዝበሃል ካብ ህዝቢ ዝሕባእ ኣሎ። ብዘይ ህዝቢ መንግስቲ የለን። ሰላም ጥዕና ሃበለይ። ከመይ ኣለኹም? ከመይ ትቕንዩ? ክቡራትን ፍትዋትን ተኸታተልቲ ሽደን ሪኣክትስ ዋን። እግዚኣብሔር ይመስገን። ኣነ ብወገነይ እግዚኣብሔር ይመስገን ሰላም ኣለኹ። ንስኻትኩም ከምዚ ኸማይ ከም እትህልዉ በዓል ምሉእ ተስፋ እየ። ናብ ናይ ሎማዓንቲ ቪድዮ ሒዘኩም ክሰግር። ሰናይ ምክታል ክኾነልኩም እንዳተመነኹ ማለት እዩ። እሺ። ኢሳያስ is from ትግራይ ኢሉና ኣሎ ማለት እዩ። ሓደ ሜስቴስ ዝተባህለ ማለት እዩ። ለኣኸልና፣ ለኣኸልና ክንቅበል እንታይ ክገብረልና እዚ ማለት እዩ። እሺ፣ ሓራይ። ሜሪ 7921 ላይክ፣ ላይክ፣ ላይክ ገይራትለይ ኣላ። ክብረት ይሃበለይ። ብጣዕሚ፣ ብጣዕሚ የቐንየለይ እየ ዝብል ማለት እዩ። ነግሻ ተስፋይ፣ ኣታ ወደይ ኣብ ኩሉስ ሃለውለው ዝብል ኣይሰኣንን እዩ እሞ ሞት ኣሰልችዩና፣ ሰብ ምንባር ዘጥዕመሉ ዝኽእል መፍትሒ እንዶ ኣምጽኡልና። ዝጥዕመሉ ኣምጽኡልና፣ ብሓንሳብ ንንበር፣ ኩላትና ክንነብር እዩ ፈጢሩና ደቀይ ኢላትና ኣላ ማለት እዩ። እዚ እዩ ናይዚ መዓልቲ እዚ ምኽሪ ማለት እዩ። ብትኽክል ነግሻ ተስፋይ ንትግራይ ዋጋ ከፊልና ኢና እዩ ኢሉ። ብርግጽ ከኣ ዋጋ ከፊሉ እዩ። እቲ ህላውነቶም ህላወና፣ ጥፍኣቶም ጥፍኣትና እዩ ኢሉ ኣሚኑ ዶኸ ኣይኮነን? እዚ ኩሉ ኣብ በረድን ሙቐትን ምዕራብ ዓለም ፈቐዶ ጽርግያ ስርሑን ደቁን ገዲፉ ዓረር ዝብል ዝነበረ ዋጋ ዶ ኣይኮነን? ተጋሩ መሬት ስዒሞም ሳላ ደው ዝበሉ ከም ዝኾንና ዶኸ ኣይኮናን? ብዛዕባ እዚ ሕጂ ዝጽሕፍ ዘለኹ ሕጂ እውን ተጋሩ ኣሕዋትና እንተዘይ ርህዎምሲ ኣበደን እዩ ዝርከብ የለን፣ ልቢ ይገዛእ። እዚ ናይ መወዳእታ ናይ ሎማዓንቲ ምሩጽ ዝኾነ ርእይቶ ዝጸሓፈትለይ ማለት እዩ፣ ነግሻ ሓፍተይ እዩ። እቲ ዝጸሓፈትለይ ነገር ከኣ ከም ዘለዎ ዳርጋ መብዛሕትኡ ማለት እዩ ሓቂ እዩ፣ ሓቃዊ ዛንታን ያታን እዩ ማለት እዩ። ኣነ እውን ብትኽክል እየ ዝከታተሎ ነይረ ቅድሚ 3 ዓመት፣ ቅድሚ 2 ዓመት ኣቢለ ነቲ ጉዳይ እዚ። እሞ ከኣ እቲ ጉዳይ ማለት እዩ ትኽክለኛ ኮይኑ እየ ረኸበዮ ኣነ እውን ብወገነይ። የቐንየልና ንኹላኹም ከምዚ ዝገበርኩም ማለት እዩ። ሓደሽቲ ኮይንኩም ነዚ ቻነል እዚ ሳብስክራይብ፣ ላይክ፣ ኮሜንት፣ ሼር ምግባር ኣይትረስዑ እናበልኩ ናብ ናይ ሎማዓንቲ ቪድዮ ክንሰግር ኢና። Welcome to Shidden Reacts One. ኣብ ናይ ሎማዓንቲ ቪድዮ ንሪኦ ዘለና ዕላል ማለት እዩ። እዚኦም ኩሎም ዘጠቓለለ ነገር እዩ ዝኸውን። ካብዚ ጅምር ኣቢልና ብፍላይ ከዓ ብፍላይ ማለት እዩ ናይ ትማሊ ንውሕ ንውሕ ዝበሉ መግለፅታት ኣለዉ እዮም። ንዓቶም ኣናእሽትለይ ማለት እዩ ነዕርፈሎም ነጥብታት ክህልዉ እዮም። ሰናይ ምክትታል። ተዋሒጥና ኣብዚ ክንደይ ኣሽሓት ኪሎ ሜትር መፂእና ክንድዚ ዝኸውን ፍርሒ እንተሊልና ሲ እንታይ ዓይነት ሰባት ኢና? እዞም ኣቦይ፣ እዞም ኣቦ ኢሎምና ንሕና ብናይ ኤርትራ ሲኖዶስ ኢና ንምራሕ ኢሎም። ኣብ ኤርትራ ሲኖዶስ እንተ ደኣ ሃልዩ ኩልኹም ትፈልጡ። ኣቦና ኣንጦንዮስ 16 ዓመት ተኣሲሮም መዋእሉ ንሓዋሩ ድማ ተፈልዮምና። እዞም ኣብዚኣ ዲያቆናት ኣቕሽቲ ቤተ ክርስቲያንና ተዓጽዩ ኣቦና ተኣሲሮም ኢሎም ፖለቲካዊ ዕቑባ ሓቲቶም ዴንማርክ ተቐቢልዎ ጥልመት ኢና ንርኢ ዘለና። ኣብ ኤርትራ ብጀነራል ትምራሕ ቤተ ክርስቲያን እምበር ብቀሺ፣ ብጳጳስ ትምራሕ ቤተ ክርስቲያን የላን። ኣብዚ ብጀነራል እምበር ብጳጳስ ትምራሕ ቤተ ክርስቲያን የላን። ካብ ኤርትራ መጺእኩም ኣብዚ ብኤርትራ ኢና ክንመሓደር ክትብሉ ከለኹም ግን ሼም። ኣብታ ጉዳይ እዚኣ ማለት እዩ፣ ብሃይማኖት ኣልዒልና ምዕላል ካብ ጀመርናሲ እንታይ ድዩ ኮይኑ፣ እንታይ ድዩ ገጢሙ መሲልኩም? ሓደ ኣብ ኢትዮጵያ እውን ለምቅነ ዝቐነየ ትርእይዎ ዘለኹም ነዊሕ ብዙሕ ግዜ ዘዘራርብ ማለት እዩ እፎይ ዝበሃል መንእሰይ ኣሎ። እዚ እፎይ ዝበሃል መንእሰይ ከዓ እንታይ እዩ ዝገብር? ኩሉ ግዜ ብፍላይ ምስ ሙስሊም ኣሕዋትና ወይ ከዓ ምስ እስላም ማለት እዩ ንዓቶም ብዝምልከት ዝኾነ ጽሑፋት ማለት እዩ ካብ ዝተፈላለዩ ናሬትድ ዝኾኑ ብእንግሊሽ እንዳንበበ ከምዚ እዩ ነይሩ ነቢኩም ከምዚ ናብ ዝብል መፅዩ ማለት እዩ። ሕጂ ኣብ ሕገ መንግስቲ መሰረት ጌርና ክንዛረብ ኢና እንድሕር ደኣ ተባሂሉ፣ ሓደ ሰብ ሃይማኖቱ ክፈቕደሉ ዝኽእል ናይ ባዕሉ ዝኾነ ሊሚት ኣለዎ ማለት እዩ። እቲ ሊሚት ከዓ እንታይ እዩ? በቲ ሕገ መንግስቲ መሰረት ሓደ ሰብ ናይ ባዕሉ ሃይማኖት ከስፋሕፍሕ ይኽእል፣ ክሰብኽ ይኽእል ኣብ ዝተፈላለዩ ቦታታት፣ ግን ናይ ካልኦት ሰባት ሃይማኖት ዘይትንክፍ እንድሕር ደኣ ኮይኑ ዝብል እዩ። እሞ ሕጂ ናብ ሓደጋ እትይዎ ነቲ መንእሰይ ማለት እዩ። ንባዕሉ እውን ሰሓብ ጉትቶ መፂኡ፣ ነብይና ፀሪፍካልና ኢኻ፣ ከምዚ ክንሕዘካ ኢና፣ ክንኣስረካ ኢና ናብ ዝብል ጉዳይ መፂኡ ከፈራርሕዎ ጀሚሮም። ንሱ እውን ተሓቢኡ ምንባር ጀሚሩ ማለት እዩ። እዚ ካብ መጀመርትኡ ፕሪንሲፕል ዘይብሉ ወይ ከዓ ዘይተወጠነ ዘይተኣደነ ዕላል ወግዒ ካበይ ከም ዝመፀ ኣየርዳእንን እዩ፣ ግን እዚ ስሕተት እዩ ዝብል እዩ። ብፍላይ ናብቲ ሕጂ ዝነበርናዮ ጉዳይ ምፅእ ክንብል ከለና ድማ ጉዳይ ሃይማኖት ክለዓል ከሎ ተመሳሳሊ ስለ ዝኾነ፣ ሃይማኖት ናይ ሃይማኖታውያን እዩ። ቀሺ እዩ ዝመርሓ ዘሎ፣ ጳጳስ ኣይኮነን ዝመርሓ ዘሎ ገለ ክትብል ትኽእል ኢኻ፣ ርእይቶታትካ ከተንብር ትኽእል ኢኻ ማለት እዩ። ናብቲ ዝደለኻዮ ነገር ንሓይ ሓደ ጉዳይ ወይ ከዓ ሃይማኖታዊ ዕላማ ግን ክትጥምዝዝ የብልካን ማለት እዩ። ነውሩ ስለ ዝኾነ እንታይ እዩ ክኸውን ዘለዎ? ኣብ ብርጌድ ንሓመዱ ዝርከቡ መብዛሕትኦም ቀሻውሽትን ዲያቆናትን እንድሕር ደኣ ብኣግባቡ እንተገልጊሎም እኹል እዩ። ንሳቶም ማለት እዩ ከይድካ ማለት እዩ። ንስኻቶም እዚኣቶም ሕጂ ብዙሕ ናይ ሃይማኖታዊ ትምህርቲ ደኣ ተማሂሮም እምበር ዓለማዊ ኣፍልጦ ክንድቲ ዝከኣል ዘይክህልዎም ይኽእል እዩ ብወገኑ ማለት እዩ። ንኣብነት ፖለቲካ ዘይክፈልጡ ይኽእሉ፣ ዘይክርድኦም ይኽእል። ፅባሕ ንዓድና ክንኣቱ ኢና፣ እንታይ ኮን ገብረና እቲ ስርዓት ዝብል ፍርሒ እውን ኣለዎም ማለት እዩ። ስለዚ ንሓደ ዲያቆን ኣምፂኻ ንዓ ነብስኻ ኣውፃያ ገለ ተበልካዮስ ኣብዚኣስ ምፍርራሕ እያ፣ ዝሰምዓ ነገር የብሉን እምበር ጠፊእዎም ኣይኮነን ክብልዎ ዘይግባእ። እዞም ቀሻውሽቲ ድማ ብኣንጻሩ ኣብ ኣውሮፓ ትነብሩ ቀሻውሽቲ ገለ ገለ ኹኑ፣ ደጋፊ ተዘይኮይነ ነጠምቕን፣ ኣይትኣቱን ኢኻ፣ ቤተ ክርስቲያን እንታይ እዩ ዝበሃል ኣይትገብርን ኢኻ ገለ ገለ ዝብሉ ዘረባታት ከዓ ኣለዎም ማለት እዩ። እዚኣቶም ድማ ብኣግባቡ ክትእርነውሎም ኣለኩም ኢለ እየ ኣነ ናተይ ሓሳብ ዝገልጽ ማለት እዩ። እስኪ ንቐጽል። ብክርስቶስ ተማሂዛ ንኣዳም ዝተዋሃበት ምድሪ በዞም ስሱዓት መራሕቲ ሃገር በቢኢደ ዋኒኖም ንህዝቢ ጨቂኖም በቃ ፋሕ ብትን የእትዮሞ። እቲ ቆራሱ ዘይጸገበ ካብቶም ካልኦት ብዓይኑ እንዳረኣየ ብዓሌት ኣውራጃ ክብትኖም ክጎብጦም ምጀመረ። ኣነ ግን ነታ ቆራስ ሃገረይ ምስ ባሕራ ናጽነት ዝኣተኩ ሰብ እየ። ወለደይ፣ ተንስእ ተቓለስ፣ ተንስእ ተቓለስ፣ ተንስእ። ነዚ ዓማጽ ስርዓት ይኣክል በሎ። ይኣክል ዓመጽ፣ ይኣክል ስዒል። ተንስእ፣ ተንስእ፣ ተንስእ ተቓለስ። ደጊም ይኣክል፣ ይኣክል ዓመጽ፣ ይኣክል ሽዒ። ስለዚ እዚ ሓውና ከዓ ማለት እዩ ነቲ ይኣክል ዝብልስ ብኪነ ጥበባዊ ወይ ከዓ ብውድድር መልክዕ ማለት እዩ እንታይ ክመስል ከም ዝኽእል ዘርኣየና እዩ። ጽቡቕ ናይ ኪነት ውፅኢት ኣርኢና ማለት እዩ። ከም ኣብ ስደት ኮይኑ ንባዕሉ እውን ኣብ ስራሕ ለይትን ቀትሪ እንዳሰርሐ ማለት እዩ እግረ መንገድኻ ትለማመድ ቀሊል ከም ዘይኮነ ኣብ ሞያ ኪነት ትነጥፉ ሰባት ትፈልጥዎ ኢኹም ኢለ እየ ዝግምት። ቀጸልና። ሕጊ ዲኻ ደሊኻ? ሕጊ ክበር። ፍትሒ እንዳረገጽካ ፍትሒ ክትብል ጽቡቕ ኣይኮነን። ሕጊ እንዳጠሓስካ ብዛዕባ ሕጊ ክትዛረብ ጽቡቕ ኣይኮነን። ፖለቲካ ትምህርቲ የድልዮ። ትምህርቲ ወሲድካ፣ ዕምቆት ናይቲ ፖለቲካ ፈሊጥካ፣ ህዝብኻ ኣኽቢርካ፣ በዓላት ክብርታት ናይ ሃገርካ ከይተንከፍካ፣ ህዝቢ ኤርትራ ዝደልዮ ፈቲሽካ፣ እንታይ እዩ ዘድልዮ ዘሎ? ነቲ ህዝቢ ዘድልዮ ንኽትገብር እኮ ኢኻ ትወፍር። ህዝቢ ዘይደልዮ ኮንካ እኮ ትኸይድ። ህዝቢ ኤርትራ እኮ እዚ ኣብዚ ስደት ዝረኣናዮ እኮ ርኢና ኣይንፈልጥ ኢና፣ ሰሚዕና እውን ኣይንፈልጥን ኢና። ህዝቢ ኤርትራ ንዕኡ ከምኡ ይገብሩ ኣለዉ ደቅኻ ኢሉ ስለ ዝሰምዐ ጥራይ ኣነስ ሕማቕ ይስምዓኒ። በዓል ሓራይ ሕጂ ጨዋ ጨዋ ኮይኑ ክዛረብ እዩ ዝደሊ ዘሎ እዚ ማለት እዩ። ማለት እዚ ጽፉፍ እዩ፣ ምንም ጸገም የለን። ኣይዲያል ዝኾነ ፐርፌክት ዝኾነ ነገር ኣብ መሬት ኣሎ እዩ። ስለዚ ንዕኡስ በቃ ስሙዝሊ ብዝኾነ ክንገብሮ ንኽእል ኢና ዝብል ኣተሓሳስባ ገለ ዘለዎ ናይ ፈራሕ ዘረባ እዩ ማለት እዩ። ብኻሊእ ኣበሃህላ እንታይ ይብል? ሕጊ ኣኽቢርካ፣ ሕጊ ዝኽበር ሕጊ ተሊኡ ኢኻ ትኽብር፣ ዘይኽበር እንተሊኡ ኣይትኽብርን። ኣብ መጽሓፍ ቅዱስ እንታይ ዝብል ኣሎ ማለት እዩ? ጳውሎስ ዝበሃል ሰብኣይ ዝጸሓፎ መምህር ሕጊ ኩሉ ግዜ ይዛረብ። ሕጊ እንተሎ እንተጥፊእኻ ብሕጊ መሰረት ትቕጻዕ፣ ሕጊ እንተየሎ እንተጥፊእኻ ግን ብዘይ ሕጊ ትጠፍእ። ሕጊ ኣብ ዘየብሉ ዓዲ ሕጊ ኣኽብር፣ ሕጊ፣ ሕጊ፣ ሕጊ ሕጋውነትን ገለመለ ኣይትበሉ፣ ኣይትሓስዉ። እቲ ሕጊ ሕጋውነትን የለን ማለት እዩ። ሕጊ ማለት ኣየናይ ሕጊ ኢኻ ከኽብረልካ ደሊኻ ማለት እዩ? 20 ገለመለን ዓመት ዝኣሰር ሕጊ ድዩ ዘኽብረልካ? ሓቂ ቅኑዕ ሰብ እንታይ ድገብር? ሚዛናዊ ኮይኑ እዩ ድነቅፍ። ኣብ ብርጌድ ንሓመዱ ደይትፈትዎ ነገር ዲኻ ርኢኻ? ጉዳይ ኣውራጃ፣ ጉዳይ መንነት ገለመለ ኣብዚ ቃልሲ እሱ ዲኻ ጸሊእኻ? ንቐፍ፣ ምንም ጸገም የብሉን። ኣነ እውን እዚ ብኣውራጃ ምፍልላይ፣ እዚ ናይ መንነት ቃልሲ ገለገለ መዳኸሚ ምዃኑ እየ ደኣምን። ትርጉም የብሉን እውን። ሰብ ንህግደፍ ንህግደፍ ጥራይ ክቃለሶ ኣለዎ ኢለ እየ ደኣምን ኣነ እውን። እሱ ደስ ኣይበለካን? ንቐፍ። ንህግደፍ ደኣ ንምንታይ ደይትነቅፍ? እዚኣ ኢኻ ኣነ ዓባይ ሕቶ ድሓተካ። ኤርትራውያን ኣብ ፈቐዶ ሃገራት ተበታቲኖም ዘለዉ ብሰንኪ መን እዮም ድብል ሕቶ ክምለስ ኣለዎ። ስለምንታይ ህዝቢ ኤርትራ መንግስቲ ክመርጽ ዘይከኣለ? እዚ ኸ ዳ ኣይትዛረበሉ እንዲኻ? ስለዚ ናትካ ሚዛን ሓቀኛ ሚዛን ኣይኮነትን። ክትፈርድ እውን እንተኾንካ ሓቀኛ ክትፈርድ ኣለካ። ነቲ ምላሽ ዝህብ ዘሎ ብርጌድ ንሓመዱ ነዚ እምኒ ድፋጋእ ዘሎ ጥራሕ ኣይኮንካን ክትቃወም ዘለካ። ነቲ ኣብኡ ደረጃ ደብፅሖ ኤርትራዊ ክነሱ ኤርትራዊ ኣይኮንካን ኢሉ ደበሳጨዎ ስርዓት ንዑኻ ክትቃወም ኣለካ። ስለዚ ከም ዘላታ እያ ማለት እዩ። በሉ መጉርዓት ሓንኮልቲ ጉጅለ ምኒን ጽቡቕ ገይረልኩም፣ ምኒን በሉ። ጽቡቕ ርክብ ምስ ፕሮፌሰር ኪዮቲል ትሮምቮል፣ ምክትል ሬክቶር ናይ ምርምር ዩኒቨርሲቲን ኦስሎን ዳይሬክተርን ኦስሎ ትንተና። Great to see these vital conversations happening. Change in our country is long overdue ዝብል ዘሎ ማለት እዩ። ንዕኡ ከዓ እንታይ ገይሩ ዘሎ ማለት እዩ? ገሊጹ ዘሎ great discussion ኢሉ ኣሎ ማለት እዩ። With በየነ ገረዝግሄር today on the struggle of blue revolution ብዝብል ማለት እዩ። ዲስከስ ጌርና እዩ ዝብለና ዘሎ። ያው ምኒን በሉ ኢሉና ኣሎ። ምኒን፣ ምኒን፣ ሓራይ ምኒን ክንብል ኢና ማለት እዩ። ውፉይ እወይ ቃል፣ እወይ ቃላት ውፉይ ይዛረቦ በቃ። ድሕሪ ውፉይ ሲ ደይ ምዝራብ ይሓይሽ። ኣነ ውፉይ ግልጽ ከብሎ ከሎ ኣብዚ ውሽጠይ ዘሎ ኩሉ ስለ ዘውጣለይ ሃህ ኢለ እየ ዝሰምዖ በቃ። ምክንያቱ ቃላቱ ምሩፅ በቃ ካበዩ ቃላት ኣወዳድቃ፣ እቲ ቃላት ኣመጻጽኣ፣ እቲ ወፃ ኣገላልጻ ተሳቂካ ከለካ እኮ ነቲ ስቃይካ ከመይ ጌርካ ከም ትገልጾ ይጠፋእካ እኮ እዩ። ሰኣን ምግላጽካ ስቃይካ ሰብ ኣይርድኣልካን እኮ እዩ። ስለዚ ውፉይ ግን ስቃይ መንእሰይ ኤርትራ ከመይ ከም ዝነበረ ጽቡቅ ገይሩ ዝገለጸ ሃያል ተባዕ መንእሰይ መራሂ እዩ። ነዚ መራሂ እዚ ክንቅጽሎ ኢና። ግርም ኣገላልጻ ውፉይ ብዝምልከት ተዛሪቡ ማለት እዩ። ትኽክለኛ ኣገላልጻ ዝገልጽ ሰብ እዩ። ጽቡቕ እዩ ኣገላልጹ ከዓ ብጣዕሚ እዩ ዝምቸወኒ ማለት እዩ። ኣገደስቲ ክብርታት ስድራ ቤት፣ እምነት፣ ሓድነት፣ ሃገራውነት፣ ሓዳር። ብዘይ ሃገር ክብረት የለን፣ ብዘይ ጸሎት ጽድቂ የለን፣ ብዘይ ኣደ ሙሉእ የለን፣ ብዘይ ኣቦ ተስፋ የለን፣ ብዘይ ስራሕ ሃብቲ የለን፣ ብዘይ ማይ ህይወት የለን፣ ብዘይ ውላድ ዕግበት የለን፣ ብዘይ ሓው ደገፍ የለን፣ ብዘይ ሓዳር ክብረት የለን፣ ብዘይ ክዳን ግርማ የለን፣ ብዘይ ገዛ መሰረት የለን፣ ብዘይ ህዝቢ መንግስቲ የለን፣ ብዘይ መራሒ ኣንፈት የለን፣ ብዘይ ኤርትራ ድማ ምንባር የለን። ስለዚ እዚኣ እቲ ሓሳብ ማለት እዩ ኣገላልጽኡ ንኹሉ ሲ ዓድና ክንቐድም ኣለና ዝብል ይመስለኒ ማለት እዩ። ግርም ህዝብና ተጽንቱ ዘለኹም ንስኹም ኢኹም። መን እዮም? ሕጂ ምሳኻ ጠጠው ድብል ሰረውታ የለ፣ ምሳኻ ጠጠው ድብል ኣኮሎግዛይ የለ። ምሳኻ ድሕሪ ሕጂ ፈሊጥናኩም ኢና። ፈሊጥናኩም ኣለና። ህዝብና ተጽንትዎ ዘለኹም ንስኹም እዮም። ህዝብና ተጽንትዎ ዘለኹም 17 ጀነራላት ኣለውና እንዳበልኩም። ስለዚ ተሓተቲ ኢኹም ናይዚ ህዝቢ እዚ፣ ናይዚ ኣብ ሊብያ ጠፊኡ ዘሎ። እመኑን እየ ድብለኩም ዘለኹ። እስኹም ድገበርኩሞ እዩ። እስኹም ድገበርኩሞ ኢኹም። ያ ህጅም ክንደይ ሚሊዮናት ኤርትራውያን ኣብ ስደት ዘለው እስኹም ኢኹም ነቲ መንግስቲ ኣጆኻ ኣለና እንዳበልኩም ተብልዎ። ንግዲ ወዲ ንግዲ ብሓለፍትኹም ጌርኩም ኩላ ህዝቢ ኤርትራ ኣብሪስኩማ ዘለኹም እስኹም ኢኹም። እሺ፣ ትኽክለኛ ዝኾነ ዘረባ እዩ ማለት እዩ። ማለት ከምዚ ጌርካ መንእሰይ ተኮይንካ ክትወቅስ ምጅማር ግርም እዩ። ግርም ጅማሮ። ኣብ ኦሮሞ ይሃሉ፣ ኣብ ዓፋር ይሃሉ፣ እቶም ሽዑ ተመረጹ እኮ እዮም እኒአው። ምስ ትግራይስ ብሓደ ዝተፈለየ ነገር ዶ ክፍጠር ኣለዎ እዩ ትግራይ? ኣይመስልን እንተተባሂሉ ድማ ጽቡቕ መረጻ ይካየድ። መፍትሒታ እኮ መረጻ እዩ። በዓልካ እናፍረስካ፣ ሃደሽደሽ እናበልካ፣ ከምታ ኣብዛ ናይ ኣማኻሪ ካውንስል ዝገብርዋ ዘለዉ፣ ዘዝደለይዎ ሰብ እናኣተኻ፣ ነቲ ህዝቢ እናረጋሕኻ፣ ኣይምልከተካን፣ ኣይትፈልጥን ፖለቲካ፣ ንህዝቢ ኣይትመስልን። እቶም ንሶም ንኣከቡ ዘምፅኦም ዘለዉ ኣብዚ ናይ ኣማኻሪ ካውንስል ኢሎም ቤት ምኽሪ እናበሉ እውን ዝፅውዕዎ ዘለዉ ግን ህዝቢ ዝመስል ዘዝደለኻዮ ብውልቂ ማለት እዩ። ህዝቢ ዝመረፆ ንህዝቢ ዘይመስል፣ ብውልቂ ዘምፅዎ ግን ህዝቢ ዝመስል። ግን ከም ዝበልና ኢና ዘይሕለፍ ነገር ኣይኮነን። ሓራይ። ስለዚ ኣብዚ ጉዳይ ዘሎ ማለት እዩ ክልቲኦም እንዳተኻሰሱ እንዲዮም ቀኒዮም ለምቀነ ብደንቢ ገይሮም ከዓ ማለት እዩ ግብረ መልሲ ዝወሃብሉ ደረጃ በፂሖም ኣለዉ። ፅቡቕ እዩ፣ ናብ ፅቡቕ ሓሳብ መፂኦም ኣሎ ማለት እዩ። ተገደደ ተገደደ መረፃ ነካይድና ናብ ዝብል እዩ መፂኡ ዘሎ። ተመራረፁ። ብዛዕባ ናይ ሓደ ውልቀ ሰብ ስልጣን ኣይኮነን፣ መንግስቲ ክትቕይሩ ኣይትኽእሉን፣ ምሳይ ተነጋገሩ፣ ምሳና ተነጋገሩ እዮም ተባሂሎም። ኣነ ናተይ ኣቋም ኣይኮነን እዚ። ኣነ ታስተረከብኩላ ከይዲ ተኸቲለ ከረክብ ጥራሕ ኢለ። ኣነ ክጸንሕ ሎቢ ዝገብሮ ምኽንያት የብለይ የለን። ሓንቲ ዝፈልጣ ነገር ግን ኣላ። እዚ ሓይሊ እዚ ናብ ስልጣን ከይምለስ ግን ኩሉ ጻዕሪ ክገብር እየ ኣነ። ካብ ሓይሊ ወጻኢ ዘሎ ጻዕሪ ክገብር እየ። ሚድያ ክዕፍን በደባባይ ዝፍክር ሓይሊ እዩ። እዚ ዝገበሩ ዝተፈለየ ኣረዳድኣ ኣለዎም ዝበሎም ክኣስር በደባባይ ዝፍክር እዩ። እዚ ሓይሊ እዚ ንህዝቢ ትግራይ ኣይምጥንን ዝብል እምነት ኣለኒ። ክንተዓረቕ ኢና ተድልየት። ተዓሪቕና ማለት ናብ ሓደ ጉባኤ መፂና፣ ግን ናብ ሓደ ጉባኤ መፂና ልክዕና ንፈልጥ ፓርቲ ክንኸውን ኢና ተድልየት። ስለዚ ብኻሊእ ኣባህላ ዲሞክራሲ ይህቡን እዮም ንሳቶም፣ ክምለሱ ኣይደልን እየ እያ ተዋግዕ ማለት እዩ። ግርም፣ ተቐጽለና። ሕዚ ኣንሕና ኣብ ማይዳ ዝፀንሑ ህዝቢ ኢና ኮይና ዘለና። ብተስፋታት እቲ ሓደ ግዜ ክንረኽቦ ከለና ንፕረዚደንት ጌታቸው ረዳ በቃ ብቐረባ ግዜ ኮሚቴ እኳ ኣጣይሽና ኢና ክንምልሰኩም ኢና፣ ብግዝያውነት መፅለሊ ድማ እቲ መፅለሊ ተበላሽውኩም ዘሎ ክንሰርሐልኩም ኢና፣ መብራህቲ እውን ብግዝያውነት ኣብሲልኩም ዝተበልዕሉ ምግቢ ክነእትወልኩም ኢና ዝብል ቃል ተኣትዩና ነይሩ። ነገር ግን ቃል ካብ ዝኣተወና ላብዚ እኳ 3 ወርሒ ከባቢ ገይሩ ኣሎ ማለት እዩ። ስለዚ እዚ ቃል እዚ ለሚድናዮ ስለ ዝኾንና ናይ ኩሉ ግዜ ቃል ስለ ዝኾነ ኣሕና ሕዚ መፂናሉ ዘለና ናይ መወዳእታ ግዜ ህዝቢ ክዕምፅ እዩ። በቃ ዓሚፁ እውን እዩ። ልኢኹ ሰዲድና ዘሎ ሕዚ እንታይ እዩ ኢልና ዘሎ? ኣሕና ከምዚ ኢልና ክንነብር ከፊእና ኣሎ፣ መሪርና ኣሎ። ዝሰምዕ መንግስቲ የረኸብናን፣ ዝሰምዕ እዝኒ ዘለዎ ኣመሓዳሪ የረኸብናን። ስለዚ ኣሕና ኹዱልና ናይ መወዳእታ መንግስትና ንገሩልና። መንግስቲ እንተሃልዩና ንገሩልና፣ ክሰምዐና ኣለዎ መንግስቲ። ዘይሰምዐና እንድሕር ኮይኑ ግን ናይ መወዳእታ ክንዕምፅ ኢና፣ ክንዕምፅ ኢና በቃ። ድምፅኹም ድምፅና ኣስምዑልና። ካብ ሎማዓንቲ ጀሚርና ክንንቀሳቐስ ኢና፣ ዓድና ክንኣቲ ኢና እስከዛ ናይ ሎማዓንቲ ሕዚ ሲ ዝብል እዩ እቲ ልእኽቶና። ተወከልቲ ልኢኽኩም ዲኹም ንውሽጢ እንታይ ኢኹም ተባሂልኩም? እንታይ መልሲ እዩ ተዋሂብኩም? ብስሩ ከ እንታይ ኢኹም ኣብዚኣ ወሲንኩም ዝብል እስቲ ኣረድኡኒ። እወ፣ ንሕና እታ መልእኽትና ንሳ እያ፣ እታ መምፅኢትና ኣብ ደጀን ቢሮ መፂና ሓሳብና ክነቕርብ መልእኽቲ ተወከልቲ ሰዲድና ኢና። እንታይ ዝብል ምላሽ እዩ መፂና? ብዘይ ሚድያ እተው፣ ሚድያ ዝበሃል ግን ክኣቱ የብሉን ዝብል ምላሽ ኢና ረኺብና። ንሕና ደሞ እተን ሚድያታትና መልክዕና እየን። ናይ ኩሉ ህዝቢ ትግራይ ድምፂ ዘጋውሓ እምበር ካሊእ ዝፈትኡ ተኣምር የለን። ቅድሚ ሕዚ እውን ኣቲና ነርና ኢና። ትግራይ ቲቪ ካልኦት ሚድያታት እውን ነይሮም። ኣቲና ኢና ልዕሊ 100 ሰብ ንኸውን ብዙሕ ነገር ተባሂሉ ብዙሕ ነገር ኣቕሪብና ኢና። ሓንቲ ጥራሕ እያ ሓሊፋ። ፕረዚደንት ጌታቸው ረዳ ትብል ምስ ተመዛበልቲ ዞባ ምዕራብ ዘትዮም እዚኣ ትብል ጥራሕ እዮም ኣሕሊፎምልና። እዚኣ ክንብል ኣይንኣቱን ኢና ንብል ኣለና ሎሚ። ኣብዛ እግሪ ቢሮና ኮይንና ድምፅና ክነስምዕ ኢና ንዓለም። ግርም። ሓራይ እሺ። ነዚኣ ትኸውን መልሲ ኣላ። ናይ ተፈናቐልቲ ተወከልቲ መፂኦም ከም ዝነበሩ ሰሚዐ፣ ናተይ ሰባት ረኺቦሞም። ኣመፃፅኦም ብዙሕ ሚድያ ሒዞም እዮም መፂኦም። ማለት ሓቂ ንምዝራብ ደሓር እየ ፈሊጠ ሚድያ ሒዞም ዝመፁ ምዃኖም። ኣነ መፅየ መልስዎም ኢለ። ደዊልና ብዙሕ ኣሸጊሩ ነይሩ። ስልኪ ተደዊሉ ተመሊሶም። ሰብ ብዝኾነ ይኹን መንገዲ ኣሰራርሓ ኣሎ እዩ። ሚድያ ሒዝኩም ክትኣትዉ ይፅዋዕ እዩ ሚድያ። ኣብዚ ሕዚ ዘለናሉ ኩነታት ግን ድማ ናይ ባዕልና ሚድያ ኣለና። ኣብዚ ሚስጥር ካብ ህዝቢ ዝሕባእ የለን፣ ገለ ገለ ዝበሃል ካብ ህዝቢ ዝሕባእ ኣሎ። ክሳብ ሓደ ቦታ ዝበፅሕ ዝሕባእ ኣሎ እዩ። ግርም። ስለዚ ኩሉ ንፓብሊክ ነገር ዲስክሎዝ ኣይኸውንን ዝብል እዩ ማለት እዩ። ግን ኣብዱ ወግዒ እዚ ሸፈጥ ወይ ከዓ ምሽፍፋጥ ዘሎ እዩ ዝመስለኒ ዘሎ ማለት እዩ። እንታይ እዩ ካብ ህዝቢ ዝሕባእ ነገር ኣሎ እዩ። እንታይ እሞ እዩ ክህሉ? ምስዳዶም ካብ ዓለም ኣይተሓብአን። እንተዘይኮይኑሲ ካብ ህዝቢ ዝሕባእ ነገር ካሊእ ሓዱሽ ነገር እንታይ እዩ ክህሉ ዝብል ኣተሓሳሳቢ ዝኾነ ጉዳይ እዩ ዘሎ። ናይ ሎማዓንቲ ቪድዮ ነዚ እዩ ዝመስል። ክሳብ መወዳእታ ስለ ዝተኸታተልኩሞ ርእይቶኹም ስለ ዝሃብኩም ማለት እዩ ብጣዕሚ እየ ዘመስግን። ልዋም ቅነ ክኾነልኩም እየ ዝምነ። ቻው፣ ደሓና ቀንዩታ። ጉድ ናይት። ደሓና ሕደሩ ኣሕዋተይ ማለት እዩ።